ክጸንዕ እናተቓለሰ፣ ፍረ ቀዲምዎ ፍቕሪ እናሃሰሰ። ገለ ምስ ተደልየ ይኸልእ ውህብቶ፣ ገለ ድማ ኩነት ብሓሳብ ይዓግቶ። ኣብ ሎሚ ዘየለ ጽባሕ እንተመጸ፣ መቐረት ከይሃበ ፍረ እንተመጸጸ፣ መንዩ ተሓማዪ ወሃብን ከላእን? ኣብ ኢድና ዘየለ ከመይ ኢልና ክንውስን? ምኽሊት፣ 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 ምስጢር ውህበት ሰማይ። ግን ከምዚኣ ኢላ ተሃሪማ ከላ ሰብ ክሪኣ ኣይደለኹን። ንምንታይ ትወጽእ? እዋ፣ መን ድዩ ሃሪምዋ? ማዕጾ ዶ ኣይኮነን ሃሪምዋ? ኣንታ ንስኻ ዲኻ ሃሪምካያ? እወ፣ ኣነ ሃሪመ እየ። እሱ እንድዩ ደኣ ድሕሪ ቀን ደሎ። ወይለከ፣ ኣንታ ሎሚ ሰብ ኢኻ ኢኻ። መን ደኣ ኣጆኻ ኢልካ? በቃ ክንበኣስ ክንተራረም ኢኺ ትደልዪ? ኦ፣ ከምኡ ኣይበልኩን ዝወደይ። ወሪድኒ ዶ? ኣነ ግን ሕልናይ ወቒስኒ። መንነትኪ ሓቢእኪ ምጉዓዝ ይኣኽለኪ ነብሰይ ይብል ኣለኹ። ብዛዕባ ነብስኻ እምበር፣ ብዛዕባይ፣ ብዛዕባ ገንዘበይ፣ ብዛዕባ ሓዳረይ ግን ኣይሓሰብካን። ሄርሜላ፣ ኣፍቃሪተይ። እዚኣ ኸኣ ሄርሜላ፣ ሰይቲ ዓመይ። ዋእ፣ ፊለይ፣ ዓምኻ ጥራይ። ውሽማይ ካባ ወስኸሉ። ዒዳ ጽብቕቲ። እንተ ደኣ ሰንቢድኪ፣ ጉስታፍ ከይነበረ ዶ ጸዊዑኪ? ኖ፣ ነጊሩኒ እምበር። ግን ክሳብ ማዕረ ክንድዚ መሰልክንን። ናበይ ገዲፍካኒ ትኸይድ ኣለኻ? ኣብዚ ገዛ ገንዘብ ይኹን ኣስቤዛ የለን እኮ እየ ዝብለካ ዘለኹ። ንመን ኢለ ኣስቤዛ ክገብር? መጀመርታ ከም ሰበይቲ ዝግባኣ ክትገብሪ፣ ከም ሰብኣይ ከኣ ክገብሮ ዘለኒ ክገብር። እንታይ? ሕጂ ገንዘብ ይኹን ኣስቤዛ ኣይገድፍን እየ ዲኻ ትብለኒ ዘለኻ? ንመን ክትብሊ ኢለ እየ ገንዘብ ክገድፈልኪ? ገንዘብ እኮ ርሂጽካ፣ ደኺምካ፣ ጽዒርካ እዩ ዝምጻእ፣ ሕራይ? ከም ዓቢ ነገር ኣይርእዮን እየ ክትብል ከለኻስ ከመይ ማለት እዩ? ሰብ ነናቱ ጠማምታ እዩ ዘለዎ። ምስዛ ሰብ እዚኣ ክነብር ኣይደልን እየ። ሕጂ እውን ምስ ካልእ እንተኸደት መሊሰ የዕብዮ ርእየን እየ። ጓለይ ካባይ ከተርሕቓ ግን ፈጺመ ዝቕበሎ ኣይኮንኩን። መጻኢና ደኣ ፈቲሐዮ። ክሳብ እዚ ምእንቲ ውላደይ ክብል ተጸሚመ እየ። ካብ ሕጂ ግን ከዕርፍ። ህይወተይ በቲ ዝደልያ መንገዲ ክመርሓ ደሊ ኣለኹ። ናይ ጓልና ጉዳይ ንስኻ ቀሲልና በል። ዘይድገም ዳግማይ። ደሓን ደሓን፣ ንሱ ንዓይ ይምልከት። ስቕ ጥራይ ካልኣለይ ንስኻ። ዮሃና፣ ኣክንዲ ንዓኺ ሓልየ ከይትብደሊ፣ ጉዳይኪ ክትፈልጢ ኣለኪ ኢለ እንተተዛረብኩስ ተገምጢልኪ ትኹርይለይ? ነቲ ሓልዮት ኣይኮነን ዝዛረበካ ዘለኹ። ንዓይ ትሓልየለይ ነይርካ ተትኸውን፣ ካብ ሕማቕ ናይ ፊሊ ትነግረኒ፣ ንዕኡ እምቢ ኢልካ ናብ ልቡ ምመለስካዮ። ንስኻ እኮ ተመሊስካ ንዕኡ ኣኽፊእካ ንዓይ ኢኻ ናባኻ ከም ዝጽጋዕ ትገብረኒ ዘለኻ። ካብ እሾኽ ኣውጺኤ ኣብ ለምለም ሰቲ ከንብረኪ እንተበልኩኹ እሞ እንታይ ጸገም ኣለዎ? ካብ ናትካ ሰቲ ናይ ፊሊ እሾኽ ይሕሸኒ ንዓይ። እዋ። እወ። ደሓር ካብ መን ኮንካ ኢኻ ንስኻ ንዕኡ ብእሾኽ ነብስኻ ብሰቲ ትምስላ? ክትፈልጥ ንፊለይ ገዲፈ ናባኻ ምምጻእ ማለት ካብ እሾኽ ናብ ዳንዴር ምእታው ማለት እዩ። ኣንቲ እንታይ ክትብሊ ዘለኺ? ኣነስ ዳንዴር? እወ ዳንዴር። ሓሳዊ። ኣብ ዓለም ዝጸልኦ ሰብ ተደኣ ሃልዩ ሓሳዊ ምልክት ዘይብሉ ሰብ። ንስኻ እዚ ክልቲኡ ምሳኻ ኣሎ። እዚ ክንስኻስ ከመይ ገይረ ክፈትወካ ትጽበ? ዶስ እቲ ከይትበኣስ ኢለ ንፊሊ ዝብሎ ሓቂ እዩ ዝመስለካ? ኣቲ ንዒ በጃኺ ቁሩብ ክብረት ሰብ ፍለጢ። ንዓኺ ሓልየ እንተተዛረብኩስ እዚ ኩሉ ንዓይ ምዃናኒ ይገድድ። ምሳኺ ሓንቲ ክብረት ሰብ ዘይትፈልጥ ሕስርቲ ሰብ ዝዛረብ። ክትፈልጥ ሕሱር ከምዚ ከማኻ ደድሕሪ ሰይቲ ዓርኩ ዓወንወን ዝብል ሓሳዊ። እንታይ ኢኹም ክትሰትዩ? ኣነ ሻሂ። ካፕቺኖ፣ ማክያቶ ወይ ጽማቕ ይሕሸኪ? ኖ፣ ደሓን። ሻሂ እየ ዝሰቲ። ሓፍተይ፣ ሓንቲ ሻሂ እባ። ከመይ እሞ ቀኒኺ? ጽቡቕ፣ ከመይ? እንታይ ደኣ እዚ ኩሉ ሻሂ ንስተ ክብለኪ ከለኹ ማራ ኣካቢድክለይ መይጥኪ። እንታይ ድዩ ስራሕኺ? እንዳ ስቴሽነሪ። ግራፊክስ ማለት ድዩ? ኩሉ ግራፊክስ ዝመጸ ሰብ ከኣ ሰምዕ። እውይ፣ ንስኺ ትውዕልዮ ትካል ደኣ ብዓማዊል የዕለቕልቕ ክኸውን እምበር። እሂ። ኣቲ ኣነ ሽኮር። ኣንኳይ ጽብቕቲ ጓል ክትርኢ፣ ንጽብቕቲ ባምቡላ ከማን ከፊልካ እዩ ዝረአ። ደሓን ንሱ እሞ ጽንሓልና። እንታይ ኢኻ ደሊኻኒ? ካብ ውላድ ዝዓቢ እሞ እንታይ ዝሕሰብ ኣሎ ኢንትሳርን ጓልን? ውላድ ነርክበሉ ኢና። እቲ ንሓስቦ ዘለና ቅድሚ ውላድ ምምጽኡን ናብራ ምግፍሑን ክንገብሮ ኣለና። እቲ ቅድሚ ውላድ ክግበር ኣለዎ ትብልዎ ዘለኹም እንታይ እዩ? ንሱ ደኣ እሞ ናብራና ምጥጣሕ፣ መጻኢና ምውሓስ እዩ። ናብራኻ ክጣጥሕ እኳ ውላድ ክህልወካ ኣለዎ። ብዘይ ውላድ ጽኑዕ ሓዳር እኳ የለን። ንሕና እኮ ኣይንወልድን ኣይኮናን ንብል ዘለና ባባ። ኩሉ ንሱ እንታይ ገድሰኪ ፈተና ትኣትዊ። ኣምላኽ ዝሃበኪ ጸጋ ወሊድኪ፣ ሓዳርኪ ኣሟሚኪ፣ ነቲ ካልእ ክንዲ ትሓስብስ እቲ ቅድምሲ ንድሕሪት። ኣነ እውን እኮ ኢለኪ ነይረ እየ ሳሌም ጓለይ። ንስኽን ሰብኣይክን ክትሰማምዑ ትኽእሉ ኢኹም። ሓማትክን ስድራ ሰብኣይክን ግን ክሰማምዑ ኣይክእሉን እዮም። እዚ ሓዳር እዚ ኸኣ ናትክን ናይ ሰብኣይክን ጥራሕ ኣይኮነን። ናይ ኩሉ ወለዶ እዩ። እወ፣ ሽሙ ከተጥፍእ ደልያ፣ ዘርኡ ከተጥፍኣሉ ደልያ ከም ትበሃሊ ኸኣ ፍለጢ። እወ፣ ናብራ ክትብሊ ኸኣ ሓዳር ምጥፋእ ከም ዘሎ ፍለጢ። እወ፣ ግን እዚ ሓሳብ እኮ ናይ በይነይ ኣይኮነን። ወላ ዮነይ ከማን ይድግፎ እዩ። እንታይ ምስ ኣጥረኹም ኢኹም ኣብ ውላድ ክትበጽሑ ትደልይዎ ዘለኹም? ባባ፣ ምስ ዮነይ እንትርፎ ፍቕሪ ወላ ሓንቲ ሃብቲ የብልናን። ናብራና ውሕስነት ክህልዎ እንተኾይኑ ኸኣ፣ ብውሕዱ ነቲ ንቡቲክ መኽፈቲ ዝሃብካኒ ገንዘብ ክንመልሶ ኣለና። ንሱ ጸገም ዘለዎ ኣይኮነን። ኣነ ሓላፍነት ተሰሚዑኩም ክትነፍዒ፣ ክትሰርሒ ኢለ ደኣ ሂበኪ ደኣ እምበር፣ ክትመልስለይ ኢለ ኣይኮንኩን ሂበኪ። ብኡ ኣይትሰከፊ። እሱ ናትኪ እዩ። ናይ ብሓቂ ድያ ባባ? እወ፣ ኣነ ኹን ኣዴኺ ንማልኦ ገንዘብ ይኹን ንብረት ወላ ሓንቲ የብልናን። ኩሉ ንዓኹም ኢና ንገድፎ። ሳሌም ጓለይ፣ ሕጂ ዘረባ ኣቦኺ ሰሚዕክዮ ኣለኺ። ልብኺ ኣርጊእኺ፣ ሓዳርኪ ማሚቕኪ፣ ደሓር ክትፈልጥዮ ዘለኪ ኸኣ፣ ውላድ እምበር ናብራ ወይ ሃፍቲ ንሓዳር ኣየጽንዖን እዩ። እወ፣ ጽቡቕ ኣለኺ ማማ። ዮነይ ከማን ክጸቕጠኒ እዩ ዘይደለየ እምበር፣ ኣብዚ ቀረባ ግዜስ ኣዲኡ ከማን ክትደፋፍኦ ጀሚራ ኣላ። እዚ ወዲ ድፍኢት ኣይተብዝሐሉ። ኣፉ ከፊቱ ከማን ዘይዛረብ። ብቐዳማይ ዘይተዛረብክዎ ኩነታቱ ርእየ እየ። ብዝገበሮ ተጣዒሱ፣ ክዛረቦ ዝደለየ ግን ከውጽኦ ዘይከኣለ ኣብ ውሽጡ ርብሾ ነይሩ እዩ። ምናልባት እዚ ትብልዮ ዘለኺ እውን ክኸውን ይኽእል እዩ። እወ፣ ክኸውን ይኽእል እዩ። ኩሉ ነገር እንዲኻ ኣብ ውሽጡ ዝገብሮ ኮይኑ። ቢንያም፣ ይፈትወኪ የፍቅረኪ ክትብል ኣይትርከበኒ። ኣነ ዓርኪ ኣለኒ ኢለካ ነይረ። ዓርኪ ዘለክስ ኣይመስለንን። ብኸመይ ከምኡ ትብል ኣለኻ? ፍሉጥ እንድዩ። ዓርኪ የብልክን። ወይ ዓርክኺ ምሳኺ የለን። ወይ ድማ ብዓርክኺ ሕጉስቲ ኣይኮንክን። ካብ ሰለስተ ዜሮ ረኺብካ። እዚ እንድሕር ነይሩ ሕቶኻ፣ ሕቶኻ መሊሰዮ ኣለኹ መስለኒ። ስለዚ ኣነ ክኸይድ። ሕቶይ ዘይወዳእኹ? እንታይ ተሪፍካ? ናይ ዓርኪ ምህላውክን ዘይምህላውክን እሞ ንግደፎ። ከም ሰባት እንተተላለና፣ እንተተደጋገፍና፣ የሕዋት እንተኾናስ እንታይ ጸገም ኣሎ? የሕዋት ምዃን ጸገም የብሉን። እቲ ጸገም ግን ኣወዳት የሕዋት ንኹን ኢልኩም ምስ ጀመርኩሞ ናብ ካልእ ኢኹም ትሰግሩ ደሊኹም። ስለዚ ተቋረጽና ይሕሸና። በዚ ደሓን ኣጆኺ ኣይትሰከፊ። ኣብቲ ጉዕዞ ንስኺ ፈትየካ ተዘይኢልክኒ፣ ኣነ ፈትየኪ ከም ዘይብለኪ ቃል ኩንኒ። ኣነ ከምኡ ክብለካ? እዚ እሞ ኣይትሕሰቦ። ጽቡቕ። ቃል ቃል እንድዩ። ኣነ ከም ቃለይ ከም መሓዛይ መጠን እናደወልኩ ደሃይኪ ክገብር እየ። ኣነ ኸኣ ቃልካ ክሳብ ዘኽበርካ ቴሌፎን ክቕበለካ እየ። ጽቡቕ። እዚ እውን ሓደ ስጉምቲ እዩ። ናበይ ማለት? ናብቲ ንምስርቶ ዘለና ጉዕዞ ሕውነትን ምሕዝነትን። ኣነ ኸስ ናብቲ ካልእ መሲሉኒ። ደሊኺ የሜትኪ? ሓደ ሳርፕራይዝ ስለ ዘለኒ ናብዚ ሒዘካ መጽየ። ጽቡቕ ናግበሮ። እንታይ እዩ? ዮነይ፣ ፍሬና ንርእየሉ፣ ውላድና ንሓቑፈሉ ግዜ ኣኺሉ። ሳሌመይ፣ ነብሰ ጾር ኣለኺ? ኖ፣ ሕጂ ኣይኮነን። ድሕሪ ቁሩብ ኣዋርሕ ግን ማህጸነይ ፍሬኻ ከተንብር እያ። ንምንታይ ደኣ ሕጂ ሃንደበት ከምኡ ሓሲብኪ? ገዛ ከይደ ነይረ። ገዛና ኸኣ ኩሎም ክትወልዱ ኣለኩም ኢሎም ኣኼባ ገይሮምለይ። እሞ ሕጅስ ገዛኹም ስለ ዝተዛረቡኺ ክትወልዲ ወዲእኺ ማለት ድዩ? ኖ፣ ኖ፣ ኣይኮነን። ቅድም ምሽቲ ናይ እንዳ ቡቲክ ዘለና ዓዲ ክንከፍሎ ብለካ ነይረ። ባባ ግን ጸገም ዝበሃል የብሉን። ተረዳድኡ፣ ተፋቐሩ፣ ውለዱ እምበር ንመን ክኾነኒ ኢሉ። ካብ ድሕሪ ሕጂ ኸኣ ካብ ዕዳ ናጻ ኢኹም ኢሉኒ ኣሎ። ጽቡቕ። ግን ሳሌመይ፣ ንበይንኺ ዶ ትጓዓዚ ኣለኺ? ኖ፣ ከምኡ ኣይኮነን ዮነይ። እንድሕር ንጽናሕ ኢልካኒ እኮ ክንጸንሕ ንኽእል ኢና። ኣነ ግን ብዓቢኡ ኣደይ ስለ ዘይተሓጎሰት፣ ንስኻ ኸኣ ስለ ትቕርቀር ዘለኻ እየ። ብዓቢኡ ብዓቢኡ ኸኣ ንዓኻ ፍታሕ ኮይኑ ስለ ተሰማዓኒ እየ። ንሱ ጽቡቕ ኣለኺ። ኣደይ ክንወልድ ህንጡይነት ኣለዋ። ኣነስ እቲ ውድእ ኣቢልኪ ክንወልድ ፍሬና ክንሓቁፍ ኢልኪ ምዝራብኪ እየ ናይ በይንኺ ጌርክዮ ዝብለኪ ዘለኹ። ዮነይ፣ ድሌታትካ ተረዲኤ ውድእ ጌረ እንተተዛረብኩ እንታይ ጸገም ኣለዎ ድዩ? ነደይ ከማን ምሳና ክትሕጎስ ክነግራ እየ። እንታይ ክትብልያ? ዋ፣ እዚ ክብለካ ጸናሕኩ። ሳሌም፣ ንኹሉ እባ ብግርህነት ኣይትኺድዮ። ነደይ ምንጋር ትርጉም የብሉን። ምስ ጠነስኪ ምፍላጥ ኣኽለ እዩ። ዋ፣ እየ ስለምንታይ ከ ምሳና ዘይትሕጎስ? ናትና ሓልዮት እኮ እዩ 10 ግዜ ዘይትወልዱ እንዳበለ ዘዛርባ ዘሎ። ሳሌመይ፣ እዚ ኩሉ እዋን ኣደይ ውለዱ ኢላ ክትዛረበና ከላ ዘረባ ኣይሰማዕናን። ቃላ ክነዕብር ኢልና ዘይኮና ግን ክንበጽሖ ዝደለና ነገር ስለ ዝነበረ እዩ። እዚ ኩሉ እዋን ተዛሪባ ዘይሰማዕናያ፣ ሕጂ ወለድኺ ተዛሪቦም ኢልና ክንሰምዖም ከለና ነደይ ጽቡቕ ስማዕ መስለኪ? ኖ፣ ከምኡ ኣይኮነን ዮነይ። ንሶም እኮ ድሌታትና ተረዲኦም ነቲ ንደልዮ ከም ንረኽቦ ስለ ዝገበሩ እዮም እምበር ስለ ተዛረቡ ጥራይ ኣይኮንኩን ሰሚዐዮም። ዋላ ከምኡ ይኹን እምበር ጽቡቕ ዘይክስማዕ ይኽእል እዩ። ስለዚ ካብ ምዝራብ ስቕ ምባል ይሓይሽ። ውይ፣ ዮነይ ዘይጭኖ ዘጨነቐካ ምሽ? ደሓን ኣይትሰከፍ። ነደይ ባዕለይ ክነግራ እየ። ዕዳ ከም ዘይብልና ምስ ፈለጠት ከኣ እሞ መሊሳ ክትሕጎስ እያ። ዝብለኪ ዘለኹ እንዶ ስምዒ። ነደይ ምንጋር ወላ ሓንቲ ትርጉም የብሉን። ነደይ ምውላድኪ እምበር ክትወልዲ ምስ ዝስምዓኪ ዋላ ሓንቲ ነገር ኣይኮነን። ዋይ፣ እንታይ ኮይኑ ትርጉም ዘይብሉ? ሳሌም፣ ዝብለኪ ዘለኹ ዘይትሰምዕኒ? ኦ። ሓራይ ከም ድሌትካ። ኣነስ በቃ፣ ድሕሪ ሕራይ ዘረባ የለን። ሕጂ ካልእ ነዕልል። ሃኒ። እንታይ ክትገብር መጺኻ? ቅድም ሰላምታ ይመሓሸ። ግደፎ ንሱ። እንታይ ክትገብር መጺኻ እብለካ ኣለኹ። ናፊቐክስ ክርእየኪ ደልየ። ምሽ? እዚ እኮ መወታት ስራሕ እዩ። ይፈልጥ። ግን ደጋጊመ ደዊለልኪ እኮ ክትቅበልኒ ኣይከኣልክን። ቴክስት ሰዲደልኪ እውን ኣይመለስክለይ። እንታይ ደኣ ክገብር ነይሩኒ እሞ? ደሃይኪ ክፈልጥ ኢለ ናብዚ መጽየ። ንምንታይ ኣይመለስኩልካን ጽቡቕ ጌርካ ትፈልጥ ኢኻ። ሕጂ ግን ዘረባ ኣይደልን፣ ውጻለይ ጥራይ። ተጋግየ፣ ሶሪ ምሽ እብለኪ ኣለኹ። ድሕሪ ሕጂ ከምዚ ዓይነት ጌጋ ፈጺመ ኣይደግምን። በጃኺ ታሃኒ፣ ከምዚ ንስኺ ትሰርሕዮ ዘለኺ ቀሲነ ክሰርሕ ኣይከኣልኩን። ተጣዒሰ፣ ብጣዕሚ ሕማቕ ይስምዓኒ ኣሎ። ንሱ ንዓኻ እዩ ዝምልከት። ኣነ ደጋጊመ ነጊረካ፣ መስተ ግደፎ፣ ንመጻኢና ሕሰብ ኢለካ። ክትሰምዓኒ ግን ኣይከኣልካን። ውጽኢት ወልፍኻ ኸኣ ምስ ዘይጠዓመካ ባዕሉ ይግካ። ካብዚ ንዓስ ንዓይ እንታይ ክትገብረኒ ደለኻ? ሃኒ፣ ንስኺ ጥራይ ይቕረ በልለይ እምበር፣ ኣነ ዋላ ንዓኣ ከይረክብ ምእንቲ ስራሕ ክገድፎ። ካልእ ክገብሮ ዘለኒ እንተሃልዩ ከኣኒ ዝኣዘዝክኒ ክፍጽም ድሉው እየ። ፊሊ፣ እዚ ቦታ ስራሕ እንድየ፣ ካብዚ ንላዕሊ ክዛረበካ ኣይክእልን እየ። በጃኻ ዓመይ ከይመጸኒ ኣብ ዘየለ ጸገም ከይተእትወኒ። በጃኺ ታሃኒ፣ ክቐስን ዶ እሞ ይቕረ ኢለልካ በሊ። ዋእ ፊሊ! ሕራይ በሊ፣ ክድውለልኪ ከለኹ ተቐበልኒ። ደሓን ባዕለይ ክድውለልካ እየ። ብሓቂ ትድውልለይ ኢኺ? እወ ክድውለልካ እየ። ደዊለልካ ማለት ግን ሓሳባትካ ተቐቢለዮ ማለት ኣይኮነን። ደሓን ደውልለይ እሞ። ሕራይ ደሓን ንዓ እሞ ኪድ ካብዚ ቦታ፣ ክድውለልካ እየ ባዕለይ። ኦኬ። ቴንክ ዩ። እንቋዕ ሕጂ እሞ ገዲፈዮ በልክኒ። ድሕሪ ሕጂ ግን ከምዚ ዓይነት ጌጋ ፈጺመ ኣይደግምን እየ። ጽቡቕ። ሕጂ ግን ንሱ ጥራይ ኣይኮነን። ገዛ ዛረብሉ፣ ሓዲኡ ንግበር። እንታይ ሓዲኡ ማለት? ቅድሚ ሕጂ ክንደይ ግዜ ነጊረካ ነይረ። መርዓ ኣብሉ ኣለዉ። ከምቲ ቅድሚ ሕጂ ዝብልዎ ዝነበሩ ማለት ድዩ? እዋ። እሞ ከም ቀደም ክንዶ ዝኾነ ኢልኪ ምኽኒ ተሃኒ? በዚሑ፣ ሕጂ ወላ ሓንቲ ለኸምኽን ይክእልኒ። ሰብኣይ ቀሪቦም፣ ናተይ ትብልዮ ተለካ ኣምጺ፣ ኣይኮነን ግን ዘረባና ሰሚዖም ዝብሉ ዘለዉ። ሃኒ፣ መርዓ እኮ ኢኺ ትብሊ ዘለኺ። ከይተዳለና፣ ዝኾነ ከይሓዝና ከመይ ኢልና ኢና ክንኣትዎ? እዚ ከም ዝመጽእ ፈሊጠ እኮ ኣቐዲምካ ክዳሎ ብዙሕ ግዜ ነጊረካ ነይረ። ሕጂ እሞ ንድሕሪት ኣይንመለስ። ንስኺ ንገዛኹም ገለ ኢልኪ እምንዮ። ዋላ ነዛ ዓመት ጥራይ ትጸበዩና። ኣብ ውሽጢ እዚ ዓመት ከ እንታይ ክትገብር ትኽእል? ደሓን፣ እንታይ ከም ዝገብር እሞ ከርእየኪ። ፊሊ ተምጺኤ እኮ ትፈልጥኒ ኢኺ። ፈኸራ እሞ ግደፎ፣ ሕጂ ቁም ነገር ኢና ንዛረብ ዘለና። ኣታ ሃኒ እንታይ እሞ ክብለኪ ደሊኺ? ማራ እኮ ክብድብድ ኢልክኒ። ስምዓኒ ኣሎ። ባዕሉ ክፍልፍል ዝኽእል ድስቲ ኣሎ ድዩ? እዚ ኩሉ መዓልታት እንታይ እንዳበላዕኺ ትንቀሳቐሲ ኣለኺ? ብኸብደይ ኢኻ ክትሕዘኒ ትሓስብ ዘለኻ ምሽ? ዝሓተኪ ዘለኹ መልስለይ። ስቕ እንተበልኩ ዝግበር ጠፋኣኒ ከይመስለካ። እንታይ ማለትኪ ኢኺ? ዋላ እቲ ዝሰረቕክዮ ገንዘብ ረሲዕክዮ ዲኺ? ኣነ ዋላ ንስኻ? ዋላ ነታ ዝቐድሐትኪ ካሜራ ትኽሕድያ ኣለኺ? ኣየ በዓል ካሜራ፣ እቲ ካሜራ ሓቢእካ ትምኽምኾ ዘለኻኸ? ጭብጢ ይዛረብ፣ ጭብጢ ሒዝኪ ተዛረቢ ሕራይ። ኣብዘን ሰለስተ መዓልቲ ጓለይ ተምጽለይ፣ ኣይኮነን ከኣ? ኣይኮነን ግን እንታይ ክትገብር? ነጊረኪ ኣለኹ። ሓደ ሓቂ ዶ ክነግረኪ? ሃኒ፣ ቤላ እንዲኺ ተዋሲእኪ፣ ግን ከምቲ ናይ ዓሚ ፋዘርኪ ከመርዐወኪ ኢሉ ክውጨኪ ከሎ ዝነበረ ስምዒት ኣየምጻእክዮን። ዘየለ ኣይትሓስውኒ። ደሓን፣ ንስኻ ተዋስኦ በል። ደሓር ሽዑ ቤለ ገይረ ሸነ ምስ በልኩ ጠሊማትኒ ገለ ኢልካ ከይትዛረብ። ኦይ፣ ሕጂ እሞ ካብ ባዕልኺ ጋህዲ ጌርኪ። ፊለይ፣ በጃኻ ንወድእ፣ ኣነ ክንውድእ ደሊ ኣለኹ። ዝሒለክስ ዘየለ ኣምጺእኺ ትደፋፍእኒ ኣለኺ ማለት ድዩ? ደሓን፣ ካብ ሎሚ ጀሚረ ከርእየኪ። ፈረስ ዘጋልብ ዳስ ሰሪሐ። ጽቡቕ ውራይ ዘይኮነ፣ ጽቡቕ ሓዳር፣ ኣብ ፍቕርን እምነትን ዝተመርኮሰ እየ ዝደሊ። ብኡ ጥራይ ሕሰብ። ግደፍዮ እንዶ፣ መርዓና ከማን ቃውቃው ክነብላ ኢና። ሃሞ የብጽሓና ደሓን። ክሓተካ እንዶ። ኣነ በጃኻ ናይ ሕጂ ካልእ ሕቶ ከይተምጽኢ። ኣብ ክላስ ዘለና ኮይኑ እኮ ይስምዓኒ። ስላም ወያ ንፋዓት እንድዩ። ዋ። እንታይ ኣምጽኦ ዳ ትጸርፊ እሞ? ጓል ዘሳክት። ናተይ ተዋስኦስ ቀልጢፍካ ፈሊጥካዮ ኔርካ። እንታይ ኮንካ ደኣ ናይ ስቕ ዘይፈለጥካዮ? ንሱ ኸ እንታይ ተዋሲኡ ድዩ? እሞ ኣይትበኣሶ እንዲኻ ክነግረካ። ዘበኣሶ ኮይኑ ደኣ እንታይ ኮይነ ዘይበኣሶ? ኣይነግረካን ይበል። ሕራይ ቤቢ፣ ኣይበኣሶን ይበል፣ ንገርኒ። ፊሊ፣ ክነግረካ ድዩ ዘለኒ ዋላ ስቕ ክብል ኣይፈለጥኩን። ግን ሰበይ ትብሎ ክትፈልጥ፣ ዓርከይ ትብሎ ክትመዝን ኢለ እምበር፣ ክትበኣስን ክትሓርቕን ኢለ ኣይኮንኩን። እንተሻቒልክና እኮ ንገርና እንዶ ዝኾነ ክኸውን። ኢሳቕ ዓርክኻ ኣይኮነን፣ ዓርከይ ኣይትበሎ። ብልክዕ እዚ ቀደም ክንፋቐር፣ ተሰቲኻ ክገድፈልካ ዛረበኒ ነይሩ። ኣብዚ ቀረባ ግዜ ግን ተቐይሩ። ንዓኻ ገዲፈ ምስኡ ክኸውን፣ ክምርዓወኒ ከም ዝደሊ ይነግረኒ ነይሩ። ጠርጢረዮ ነይረ። ከመይ ጌርካ ፈሊጥካዮ ይገርመኒ ነይሩ። እቲ ብዛዕባኻ ኣይዛረብን ዘሎ ክብለካ ከለኹ ንነብሱ እዩ ዝልምነኒ ነይሩ። ብዙሕ ግዜ ክረድኦ ፈቲነ። ንሱ ግን ፊሊ ኣይኮነክን እዩ። ኣነ ሕጂ ሕጂ ክውድኣልኪ ክኽእል እየ ዝብለኒ ነይሩ። ኣታ ፊላ ሓወይ፣ እወ ክውድኣልኪ ኢለያ። ግን ክፈላልየኩም ስለ ዝሓሰብኩ ኣይኮንኩን። ዋንታ ሰብ ቁሩብ ኣይትሓፍርን ዲኻ? ሰበይተይ እንዳመንጠልካንስ ክፈላልየኩም ኣይደለኹን። እንታይ ደኣ ደሊኻ? ርክብ ናይ ክልቴኹም ላሕሊሑ። ንሳ መስተ ግደፍ ክትብል፣ ንስኻ ምግዳፍ ክትኣቢ ተረባሪብኩም። ኣነ ኸኣ ተዛሪበ ዘረባይ ብክልቴኹም ተቐባልነት ስኢኑ። ድሕሪ እዚ ተመሊስኩም ፍቕሪ ትጅምሩ ኢኹም ዝብል ግምት ከኣ ኣይነበረንን። እሞ ከምኡ ኢልካ ስለ ዝገመትካስ ንዓይ ክትምንጥለኒ? ክምርዖ መደብ ከም ዝነበረኒ ትፈልጥ እንዲኻ። ኣነ ኸኣ ኣብ ኩሉ ነገር ሰብ ሃኒ ትበል። ሃኒ ኸኣ ድሎ ኮይስ? ዮሃና ኸኣ ብኹሉ ነገራታ ምልእቲ ኮይና ረኺበያ። ንስኻ እኮ ብሸለልትነትካ እንተኸሰርካያ፣ ኣነ ግን ክኸስራ የብለይን ኢለ ሓሲበ። እዚ ክብለካ ከለኹ ግን ድሕሪ እቲ ንምትዕራቕኩም ዝገበርክዎ ፈተነ ምስ ፈሸለ እዩ። እሞ ንሰይቲ ዓርክኻ ክትምነ? እዚ ኩሉ ዝነበረ ዕርክነትና ረሲዕካስ ሰበይቲ ሓቒፍካ ክትሓድር ተዋሒጥልካ ማለት ድዩ? እዚ ናተይን ናትካ ርክብ ከ እንታይ ክኾን ሓሲብካ? ኣታ ፊላ ሓወይ፣ እንድሕር ተፈላሊኹም እኮ ናይ ካልእ ሰብ እያ ክትከውን። ካብ ካልእ ሰብ ዝወስዳ ኸኣ ኣንታ ሰብ ዘረባኻ እንደመዓራርዮ። ሃኒ ካልእ ክወስዳ ፍቓደኛ እንተኾይና ይውሰዳ። ንስኻ ግን ሰይቲ ዓርክኻ ክትምነ? በቃ ኣይትሓዘለይ፣ እንታይ እሞ ክብለካ እየ? ንኸይትፈላለዩ እምበር፣ ምስ ተፈላለኹም ናበይ ትኸይድ ማዕረ ክንድኡ ዘገድሰካ ኮይኑ ኣይተሰምዓንን። በቃ ኣይትሓዘለይ፣ ይቕሬታ። በቃ ይቕሬታ። እዚ ኩሉ ዝነበረ ጉዳያስ ብይቕሬታ ክዕጾ ኢልካ ትሓስብ ኣለኻ? ኣየ ሳሌም፣ ክሳብ መዓስ ኢኺ በዚኦም ክትሓሚ? ክንፋታሕ እንዳበሉኒ እሞ ከመይ ገይረ ክቕስን? ሕጂ ንሱ ንጹህ ኮይኑ ንዓ ወንጂሉ ድዩ ክፋታሕ ዝሓስብ ዘሎ? ንሱ ደኣ ከም ትወጽእ ጭብጢ ኣለኒ እንድዩ ዝብል ዘሎ። ንሱ ከይወጽእን እዩ? ንሳ እውን ይወጽእ እያ ትብል። ግን ንኣፋ እያ እምበር ዝሓዘቶ ነገር የብላን። ሕጂ እሞ ጭብጢ ኣለኒ ብምባል ኩሉ ሓጢኣት ናብኣ ጸጊዑ ድዩ ብዘይ ገለ ክፋንዋ ዝሓስብ ዘሎ? ወላ ሓንቲ ይርዳእካኒ። ምፍታሕ ተኾይኑ ኸዓ ግድን ከምኡ እዩ ክሓስብ ዝኸውን እንታይ ደኣ። ዋ ንሳ ኸኣ ኣኽፊኣ። ሰብኣይ ከለዎስ ምስ ካልእ ሰብኣይ ከምኡ ትገብር? ኩሎም ሓደ እዮም በጃኺ ኢለኪ። እንድሕር ብድፈኖ ድፈኖ ተፈላልዮም ጽቡቕ። ኣይኮነን ግን ንዓ ወንጂሉ ነብሱ ከንጽህ ፈቲኑ ንገርኒ። ወይ ህዮነይ እንታይ ክትገብር? ዝፈልጠሉ ኣለኒ። እንታይ? ሳሌም፣ ክትዛረበሉ ጽቡቕ ኣይኮነን እምበር፣ ከይሓፈረ እኮ እዩ ምስ ዘናይ ጎደና ጎደና ኮይኑ ዝሰማማዕ። ሰብ ክርእየኒ ከማን ዘይብል? ንስኻ ከ ናብኡ እንታይ ክትገብር ከይድካ? ኩሉ ሰብ ዝሓልፎ መንገዲ ርባዕ እንድዩ። ንስኻ ከማን ኣየስተብሃልኩሉን እምበር፣ ምልሶ ዝተመለስኩሉን ጽባሕ ሻሂ ዝሰተና ኣሎ። ኣብ ጎደና ኮይኑ ዝሰማማዕ ነይሩ። ዋ፣ እሞ ሽዑ ኣንተ ኮንካ ዘይነገርካኒ? ኣይ ናይ ጽቡቕ ነገር ኮይኑ እዩ እሞ ክነግረኪ። ጥራይ ንዓ ወንጂሉ ነብሱ ከንጽህ ተፈቲኑ ንገርኒ። ገና ካልእ ኣሎ ክፈድሖ እየ። ኣነ ደኣ ንሳ ጥራይ ናብ ከምኡ ዝወደቐት መሲሉኒ እምበር፣ ክልቲኦም ከምኡ እንተኾይኖም ደኣ ይቕሬታ ተሓታቲቶም ናብ ናብርኦም ምምላስ ይሕሾም። ንጓሎም ክብሉ ቅድሚ ሕጂ ዘይተሰማምዑ፣ ሕጂ ጉዶም ምስ ተዋጽኡ ዝኸውን ኣይመስለንን። ቃል ኪዳኖም ከኣ ሕጂ እኮ ኣይኮነን ፈሪሱ። ምስ ካልእ ምስ ደቀሱ እዩ እቲ ርኽሰት ጀሚሩ። ሕጂ ኸኣ ኣብ ክንዲ ነብሶም ዝሓኩ ንስኺ ዶ ንስኻ እዮም ዝበሃሉ ዘለዉ። እዚኦም ከመይ ኢሉ ክኾን ኣቲ ሳሌም? ርኽሰት እሞ ይቕሬታ እንደ ጽሬታ ዮኒ? እወ፣ እዚኦም ግን ዓራቶም ጥራይ ኣይኮነን ረኺሱ፣ ልቦም ረሲሑ እዩ ዘሎ። ውሽጥኻ ከየጽረኻ ሰብ ክርእየልካ ጥራይ ይቕረ ይቕረ ምባል ከኣ ናብ ዝነበርካዮ ምምላስ ዘይተርፍ እዩ። ፍትሕ ከኣ ፍታሕ ኣይኮነን። ንሕና እንተተኻታዕና እኮ ትርጉም የብሉን። ጥራይ ነብሱ ከንጽህ እንተፈቲኑ ንገርኒ። እዛ ዓጠቃሊ ኢኻ ትመስል። ክልቲኦም ሓጢኣተኛታት ከለዉ እሞ ንምንታይ እሳ ጥራይ ትህሰ? እንዴ፣ እንታይ ፈሊጥና ኢልካ ንሕና እዚኦም? ሰላም። ሰላም። ንስኻ ዲኻ ፊሊ? ጽቡቕ ኣለኺ። ንሱ ጥራይ ኣብ ኣስመራ ሙሉእ ሞባይል ክኻረየልኪ ዝኽእል ኢሎምኒ። ሓዳሽ እንዲያ ካብ ኣሜሪካ መጺኣትኒ። መን እዮም ከምኡ ኢሎምኺ? ኣማኒካ። ኦ፣ ክብረት ሃበለይ ኢልኩም በለይ በለ። እሺ። መን እዩ ሽምኪ? የለን። ኤሉ፣ ኤሉ ሽኮር። እዛ ናይ ኣሜሪካ ሞባይል ክዳ እንታይ ኮይና? ንፋት ኣብያ። ኣብ ብዙሕ እንዳ ኤሌክትሮኒክስ ወሲድያ ኣብዚ ከፍተለይ ስኢነ። ፊሊ ሓወይ ንስኻ እንድሕር ከፊትካለይ ግን ዝገበልካ። ኣጆኺ፣ እንታይ ጸገም ኣለዎ እዚ ደኣ? ንዓኺ ደኣ መልክዕኪ ጥራይ እኮ ኣኽለኒ። ውይ፣ ቴንክ ዩ። ሽኩር ካዛ ሞባይልኪ? ዋዕ፣ ተሓስብከ ካብ ኣሜሪካ እኮ እያ መጽያ። እሞ ሄሉ፣ ጽባሕ ክትምለሲ ኢኺ። ጸገም የለን፣ ጥራይ ቀልጢፍካ ውዳለይ። ዋጋ ሕጂ ክነግረኪ ዋላ ምስ ተወደአ ትኹነልና? ብዝበልካኒ ዋጋ ክንረዳዳእ ኢና፣ ጸገም የለን። ጥራይ ትመላለሰኒ ኢኻ። ኦኬ? ባይ ሃኒ። ባይ። ኣታ ከመይ ከመይ እያ ትብል? ኣይትመላልሰን ጥራሕ ኣነ ኸኣ ትብለኒ እምበር። ንዓኺ ዘይመላለስኩ ደኣ ንመን ክመላልስ? ቀልጢፈ ክውድኣልኪ ኸኣ እሞ ኣይትሕሰብዮ። ተጨኒቕኪ ጨኒቕክና። ርግእ እንዶ በሊ። ኣቲ ሳሌም፣ ከመይ ገይረ ክረግእ? ወላ ሓንቲ የብልክን። ጥራይ እየ ዘፋንወኩ እኮ እዩ ዝብለኒ ዘሎ። እቲ እንዳ ኤሌክትሮኒክስ ከ? እሱ ደኣ ናይ ኣቦይ እዩ። ኣብ ወላ ሓንቲ የብልናን ይብል ኣሎ። ሓራይ፣ እታ መኪና ኸ? እሳ ኸኣ ቅድሚ ሓዳር ዝጸረየት እያ። ኣይትምልከተክን እያ ኢሉኒ። እሞ ካልእ ሃብቲ የብልኩምን ዲኹም? ከመይ ገይሩ ካብ ኩሉ ሓዲገ የትርፈኪ? ኣቲ ሳሌም፣ ወርቀይ፣ ወርቀይ ከይተረፈ እኮ እዩ ሸይጥዎ። ንዓኺ ኣይነገረን? ክነግረኒ ኸኣ። እንተነጊሩኒ ደኣ ክኸብር እንዴ። እቲ ሸያጢ ከበይ ኣሎ? ናይ ስራሕ ሃጓፍ ኣጋጢሙኒ። ተጠቂመሉ። ክመልሶ እንዳበልኩ ኸኣ ኣብ ክሳራ ኣትየ ኢሉኒ። ይኣይ ንዓይ ንሄርሜላስ ቆልዓ ሓሲብኒ። እዋ። ክሳብ ክንድዚ? ሕጅስ ወላ ሓንቲ ሃብቲ የብልኩምን፣ ናይ ገዛ ንብረት ጥራይ ዘለኩም ማለት ድዩ? ኣቲ ሳሌም፣ ካብኡስ ከጸግዓኒ እንድዩ ዝሓስብ ዘሎ። ካብኡ ኸ ብኸመይ? ይኣይ ንሱ ጻድቕ ኮይኑስ ምስ ካልእ ዝገበርክዮ ጭብጢ ኣለኒ። በቲ ሕጊ ዝእዝዞ መሰረት ድማ ሰለስተ ርብዒ ንዓይ እዩ ዝግባእ። በዚ ክሰማማዕ እንተልኪ ጽቡቕ፣ ኣይኮነን ግን ኣሕፊረ ኣዋሪደ ሓደ ርብዒ ሒዝኪ ትኸዲ ኢሉኒ። እዋ፣ ኣቲ ሳሚ እንታይ ዶ ኮይኑ ክሳብ ክንድዚ? ኣደ ጓል ዶ ኣይኮንክን? እውይ፣ ኣቲ ሳሌም፣ ምስጢረይ ከይክሻሕ ኢለ እየ እምበር፣ ኣቲ ነዚ እኮ ቀሊል እዩ ነይሩ። ኣበይ ዘሎ ዓጢኑ እዩ ወደይ። እዚ ጌራቶ ዝብሎ ዘለኸ ናይ ብሓቂ ውዒልኪዮ ዲኺ? ሳሌም ሓፍተይ፣ ንዓኺ ይሕስወክን እየ። ሓንቲ መዓልቲ ሓደ ሰብ ኣጋግዩኒ ወፅየ ነይረ። ዋ፣ ሄርሜላ። ንሳ ከማን ብሰንኩ እያ። ኣቲ ሳሌም ሓፍተይ፣ ዕግርግር በዚሑ። መመደቀሲና ምስ ፈለና ኸኣ፣ ኣነ ከም ሰብ ደልየ። እቲ ወዲ ምስ ረፋፋእኒ ኸኣ ውዒለዮ። እንታይ እዚ ሕጂ? መማኔታ ድዩ? ኣቲ ሳሌም፣ ክትሕግዝኒ እየ መፅየ። ኣነ ገርሂ ኮይነ ኣይስተውዓልኩሉን እምበር፣ ንሱ እውን እኮ ምስ ድላዩ ናብ ድላዩ እዩ ዝወፅእ ነይሩ። ኣቲ ባዕሎም ትፈልጡ ኣኽላባት። ሰብ ሓዳር ኢልኩም ክዛረቡ ከለኹም ከኣ ካልእ ትመስሉ። እንታይ ከ ይወፅእ ነይሩ፣ ትወፅእ ነይርካ ምውንጃል። ቁም ነገር ድዩ? ውይ፣ ኣቲ ሳሌም ሓፍተይ፣ በቃ ተጋጊና። ሕጂ ጥራይ ሓግዝኒ። እንታይ እሞ ክሕግዘኪ? ዝሓዝክዮ ጭብጢ እኮ የብልክን። ንሱ ግን ጭብጢ ኣለኒ ዝብል ኣሎ። ቤት ፍርዲ ኸኣ ጭብጢ እዩ ዝሓትት። ዝሓዞ ጭብጢ የብሉን። ብኸመይ እሞ ክረክብ? ተዘይረክብ ደኣ ኣፍ መሊኡ ይዛረብ ኣሎ። እመንኒ፣ ወላ ሓንቲ ዝሓዞ የብሉን። ብኸምኡ ተተዓወትኩ ኢሉ እዩ ዝህድድ ዘሎ። ዋ። በስመ ኣብ ወመንፈስ ቅዱስ። ኣቲ ዓይነት ህይወት እዩ እዚ። ሕጂስ እንታይ ኢና ክንገብር? ክልቴኹም ዘይእሙናስ ንመን ኣሚነ ክዛረብ? ውይ ሳሌም፣ ምሳይ ትኾኒ። ኣነ እየ ጓል፣ ኣነ እየ መሓዛኺ፣ ኣነ እየ ዝብደል ዘለኹ። ምስ ክልቴኹም ኣይከውንን እየ። ምኽንያቱ ክልቴኹም ዘይእሙናት ኢኹም። ምስ ክልተ ቆልዓ ትደግጸኒ። ኣቲ ሳሌም ሓፍተይ፣ በጃ ረኺብኪ ተዛረብዮ። ንዓኺ ክሰምዓኪ እዩ። ሓራይ እንታይ ክብሎ? ኣነ ካብ ኣብ ቅድሚ ሰብ ዝሓፍር ስቕ ክብል። እንተዘይኮይኑ ግን በቲ ወርቀይን በቲ ኣብቲ እንዳ ኤሌክትሮኒክስ ዘሎ ንብረትን ገይረ ናተይ ኢለ ክካታዕ። ኣታይ መዓት እዩ ወደይ። ደሓን ሓንሳእ ክሓስብ እሞ ምስ ዮነይ ከኣ ክዘራረብ። ዋ፣ እቲ ምስጢረይ ስኒ ዮናታን። ሄርሜላ፣ ሰብኣይ ኣካለይ እኳ እዩ። ካብኡ ተሓቢእካ ወላ ሓንቲ ዝገብሮ ነገር የብለይን ክትፈልጢ። እሞ ሃራይ በቃ፣ ሃራይ። ሃራይ። እንታይ መዓት እዩ ወደይ። ኡፍ። ኣብ ሎሚ ዘየለ ጽባሕ እንተመጸ መቐረት ከይሃበ ፍረ እንተመጸጸ።